ክቡራት ተኸታተልቲ መደብ ቲቪ ኣዳል ከመይ ቀኒኹም ገለ ካብ ናይ ሎሚ ትሕዝቶና ሰሙናዊ ፍጻሜታት ሒዘልኩም ቀሪበ ኣለኹ ሰናይ ምክትታል ኤርትራውያን ተቐመጥቲ ኣውስትራልያ ቲቪ ኣዳል ንምምዕባል ሓገዛም የወፍዩ ኣብዚ ዝሓለፈ ሰሙን ኣካየድቲ ኣካላት ቲቪ ኣዳል ምስ ኤርትራውያን ተቐማጦ ኣውስትራልያ ኣኼባ ኣካይዶም ነይሮም ዕላማ ናይዚ ኣኼባ ድማ ነዚ ተጀሚሩ ዘሎ መደባት ቲቪ ኣዳል ቀጻልነቱ ንምውሓዝ ካብኡ ሓሊፉ ድማ ፕሮግራማት ቲቪ ኣዳል ካብዚ ዘለዎ ደረጃ ንኽሰፍሕ ዘኽእሉ መደባት ንምዝታይ ዝዓለመ ኣኼባ እዩ ዝነበረ ኣብዚ ዝተኻይደ ዕውት ኣኼባ ኤርትራውያን ዜጋታት ነበርቲ ኣውስትራልያ ንሓገዝ ቲቪ ኣዳል ዝውዕል ብርክት ዝበለ ናይ ገንዘብ ሓገዝ ኣወፍዮም እዚ ንቲቪ ኣዳል ዝገበርዎ ደገፍ ቀጻሊ ከም ዝኸውንን ኣብ ኩሉ ስራሓት ንምስታፍን ካብኦም ዝጽበ ደገፍ ክገብሩ ከም ዝኾኑ እውን ቃል ኣትዮም ኣለዉ ቲቪ ኣዳል ብኤርትራዊ ሃገራዊ ባይቶ ንዴሞክራሲያዊ ለውጢ ዝመሓደር ኮይኑ ህዝቢ ኤርትራ ሓቀኛ ሓበሬታ ኣብ እዋኑ ንኽረክብ ዝነጥፍ ዘሎ ናይ ቲቪ መርበብ ሓበሬታ ምዃኑ ድማ ይፍለጥ ሂማፕ ራይትስ ዎች ዝተባሃለ ትካል ብዛዕባ ኤርትራ ዘውፅኦ ጸብጻብ ብዕለት 13 ጥሪ 2021 ንኤርትራ ብዝምልከት ብኸምዚ ዝስዕብ መግለጺ ኣውፅኡ ክሳብ ሕጂ ክካየድ ዝጸንሐ መጽናዕቲ ዝተረኽበ ጸብጻባት መንግስቲ ህግደፍ ኣብ ልዕሊ ህዝቢ ኤርትራ ዘውርዶ ዘሎ ጭኮና ንምጥቃስ ዜጋታት ንገደብ ኣልቦ ወተሃደራዊ ኣገልግሎት ምቕሳብ መሰሪ ኢቶኻ ናይ ምቕራብ ከምኡ እውን ሃይማኖትካ ብዘይ ጸቕጢ ክስዕብ ዘይምፍቃድ ኢሳያስ ኣፈወርቂ ብዘይ ሕግን ባይቶን ዲሞክራሲያዊ ኣገባብ ንህዝቢ ኤርትራ ክገዝእ ምጽንሑን ምህላውን ነፃ መርበብ ሓበሬታን ነፃ ኣብያተ ፍርዲ ቤት ምኽልካልን ስርዓት ህግደፍን ብዘውረዶ ዘሎ ግፍዕን ኣብ ዓለም ካብቶም መዋዳድርቲ ዘይብሉ መንግስቲ እዩ በማለት ድማ ጸብጻቡ ኣፍሊጡሎ ካብዚ ቀጺሉ እቲ ዓሳ ምግፋፍን ካብ ጅቡትን ኢትዮጵያን ዝመጸ ኣቑሑ ብንግዲ ዝነብር ህዝቢ ዓፋር ብኸቢድ ተጎዲኡ ከም ዘሎ ድማ ይሕብር እቶም ንኣመሓድራ ኢሳያስ ኣፈወርቂ ዝነበሮም ዕቃበታት ዝተዛረቡ ላዕለዎት መራሕቲ መንግስትን ጋዜጠኛታትን እንተኾነ እውን ብዘይ ዝኾነ ፍርዲ ገና ኣብ ቤት ማእሰርቲ ይሳቀዩ ምህላዎም ይሕብር እዚ ብሰላም ህይወቱ ክመርሕ ዘይተዓደለ ህዝቢ ኤርትራ ድማ ካብቲ ዝወረዶ ዘሎ ገደብ ኣልቦ ወፅዓ ንምድሓን እግሩ ናብ ዘምርሖ በቐጻሊ ስደድ ምህላው እዚ ዘውፅኦ ጸብጻብ ኣፍሊጡሎ መጽናዕታዊ ጸብጻብ ኣብ ጉዳይ ዴሞክራሲያዊ ምሕደራ ዳጌንስ ኒሄተር ዝተባሃለ ናይ ሾደን ጋዜጣ ብዕለ 7 ጥሪ 2021 ዘውፅኦ ዜና ኣብ ክሊ ዴሞክራሲያዊ ምሕደራ ሃገራት ዝምልከት ዘውፅኦ ጸብጻብ ኣሎ እዚ መጽናዕታዊ ጸብጻብ ኣብ ዮቶበሪ ዝርከብ ዩኒቨርሲቲ ዝካየድ ኮይኑ ነዚ መጽናዕቲ ንምክያድ ልዕሊ 450 ዝተፈላለዩ መሕበሪታት ከም ዝጥቀም ድማ ይፍለጥ እምበኣር ኣብዚ ዓመት ዝተኻየደ መጽናዕታዊ ጸብጻብ ብሰንኪ ፕረዚደንት ትራምፕ ዝተኸተሎ ዘይሕጋውን ዘይዴሞክራሲያውን ኣገባብ ኣሜሪካን ዘለዋ ብቕዓት ዴሞክራሲያዊ ምሕደራ ካብ ዝነበራ መበል 17 ደረጃ ናብ መበል 36 ከም ዝወረደት ይሕብር ብምቕጻል እዚ መጽናዕቲ ከም ዝሕብሮ እተን ኣብ ዓለምና በዚ መዕቀኒ ኣብ ዝተሓደ ደረጃ ተሰሪዐን ዘለዋ ስዑድ ዓረብ ሰሜን ኮርያ ኤርትራን ምዃነን ድማ ኣፍሊጡሎ ካብ ቤት ጽሕፈት ጳጳስ ካቶሊካዊ ዓዲግራት ዝቐረበ ጻውዒት ቤት ጽሕፈት ጳጳስ ካቶሊካዊ ዓዲግራት ኣብቲ ብዕለት 13 ጥሪ 2021 ኣብ ትግራይ ዘሎ ከቢድ ኩነታት ኣመልኪቶ ሓደ መጸዋዕታ ኣውፅኡ ብሰንኪ ኣብ ትግራይ ዝካየድ ዘሎ ውግእ ህዝቢ ትግራይ ከምኡውን ኣብ ትግራይ ተዓቂቦም ዘለዉ ኤርትራውያን ስደተኛታት ኣብ ኣዝዩ ጽንኩር ኩነታት ከም ዘለዉ ይሕብር እዚ ዝበዝሐ ክፍሊ ህዝቢ ትግራይን ኣብ ትግራይ ዝነብሩ ኤርትራውያን ስደተኛታትን ብዘጓንፎም ሕጽረት ዋሕድ መግብን ካልኦት መሰረታውያን ኣገልግሎት ንኣዝዩ ሓደገኛ ኩነታት ተቃሊዖም ከም ዘለዉ ይሕብር ነዚ ኣስጋኢ ኩነታት ኣብ ግምት ብምእታው ድማ ኩለን ዓለም ለኻውያን ትካላት ነዚ ኩነታት ንምብዳህ ኣድላይ ሓገዛቶም ከወፍዩ ምሕጽንትኡ ኣቕሪቡሎ እዚ እና ሓመቐ ዝመጽእ ዘሎ ኩነታት ጸጥታ ኢትዮጵያ ኣብ ሃገራት ቀርና ኣፍሪቃን ማእከላይ ምስራቅን ሕማቕ ጽልዋ ክሕድር ከም ዝኽእል ተጠቂሱ ኣልሞኒተር ዝተባሃለ መርበብ ሓበሬታ ኣብቲ ብዕለት 13 ጥሪ 2021 ዘውፅኦ ዜና ውሽጣዊ ኩነታት ኢትዮጵያ ኣብ ልዕሊ ጎረባብቲ ሃገራት ማእከላይ ምስራቅን ሕማቕ ጽልዋ ክሕድር ይኽእል እዩ ዝብል ኣፍሊጡ
ውሽጣውን ግዳማውን ዶባት ኢትዮጵያ ብጎነጽ ክቃየር ዝጸንሐ ኮይኑ ብፍላይ ኣብ መንጎ ዝተፈላለያ ክልላት ኢትዮጵያ ዝረአ ዘሎ ናይ ደብ ምስሕሓብ ነቲ ማእከላይ መንግስቲ ኣዝዩ ከም ዝዳኸም ገይርዎ ኣሎ ድማ ይብል። ኣስዒቡ ኣፍሪቃን ማእከላይ ምስራቅን ብጠመት ተጸጥታዊ ዓይኒ ፈላሊኻ ክረአ ዘይከኣል ኮይኑ እቲ ዝፍጠር ቅልውላው ነተን ኣብቲ ከባቢ ዝርከባ ሃገራት ጽልዋ ክሕድር ከም ዝኽእል ድማ እቲ ዝቐረበ ጸብጻብ የፍልጥ። ብዛዕባ ኣብ ቀጽሪ ቤተክርስትያን ማርያም ጽዮን ኣክሱም ዝተፈጸመ ቅትለት ኣብ ዓለም ይቀላሕ። ማርቲን ብላውት ዝተባሃለ እንግሊዛዊ ጋዜጠኛ ብዕለት 11 ጥሪ 2021 ኣብ ዘውፅኦ ጸብጻብ ኣብ ኣክሱም ከቢድ ህልቂት ሰላማውያን ሰባት ከም ዝወረደ ይሕብር። እዚ ብዕለት 15 ታሕሳስ 2020 ዝተፈጸመ ጀምላዊ ጭፍጨፋ ሰላማውያን ሰባት ሰራዊት ኢትዮጵያ ናብቲ ልዕሊ 1,000 ዝኾኑ ሰላማውያን ሰባት ኣጽሊሎሙሉ ዝነበሩ ቀጽሪ ቤተክርስትያን ማርያም ጽዮን ድሕሪ ምምጻእን ነቲ ኣብቲ ቤተክርስትያን ዘንበረ ጽላተ ሙሴ ብምምንዛዕ ንኣዲስ ኣበባ ክወስድዎ ምስ ዝፈተኑ ሰራዊት ከቢድ ወጥሪ ይፍጠር። ስዒቡ እዞም ሰራዊት ኢትዮጵያ ዝወሰድዎ ስጉምቲ 750 ሰባት ከም ዝቐተሉ ተፈሊጡሎ። እዚ ኣብ ትግራይ ዝካየድ ዘሎ ውግእ ኣብ ልዕሊ ሰላማውያን ሰባት ታሪኻዊ ቅርስታትን ከቢድ ዕንወትን የኸትሉ ከም ዘለዉ ድማ ይሕብር። እዚ ጸብጻብ ኣስዒቡ ከም ዝሓበሮ ኣብ መበል 7ይ ክፍለ ዘመን ብተኸተልቲ ነቢይ መሓመድ ዝተሰርሐ መስጊድ ነጃሺ እንተኾነ እውን ብኸቢድ ከም ዝዓነወ እዚ ጸብጻብ ይሕብር። ኣብ ክልል ትግራይ 2.3 ሚልዮን ህዝቢ ህጹጽ ሓገዝ ከም ዘድልዮ ተገሊጹ። ቮይስ ኦፍ ኣሜሪካን ብዕለት 11 ጥሪ 2021 ዘውፅኦ ዜና ወሃቢ ቃል ጸሓፊ ሕቡራት ሃገራት ስቴፋኒ ዱጃሪክ ኣብ ዘውፅኦ መግለጺ ብሰንኪ ተፈጢሩ ዘሎ ግጭት ልዕሊ 2.3 ሚልዮን ህዝቢ ህጹጽ ረድኤት ከም ዘድልዮም ሓቢረን። እንተኾነ ብሰንኪ ስግኣታት ጸጥታን ዴሞክራሲያዊ ኣሰራርሓን እዞም ግዳያት ሓገዝ ንምብጻሕ ጸገማት ከም ዘሎ ኣፍሊጠን። ክሳብ ሕጂ ድማ ኣብ ማዕስከራት ስደተኛታት ሕንጻጥን ሽመልባን ሓገዝ ንምብጻሕ ገና ከም ዘይተኸኣለ እዚ ጸብጻብ ይሕብር። ኣብ መንጎ ኢትዮጵያን ሱዳንን ዘሎ ግጭት እናኸፍአ ይመጽእ። ቢቢሲ ብዕለት 14 ጥሪ 2021 ዘውፅኦ ዜና ከም ዝሓበሮ ሱዳን ነቲ ብኢትዮጵያውያን ክሕረስ ዝጸንሐ ሰፊሕ መሬት ይግባኣኒ እዩ ኢላ ድሕሪ ምቁጽጻራ ወጥሪ እዘን ክልተ ሃገራት እናኸፍአ ይመጽእ ምህላው ይሕበር። ወጻኢ ጉዳይ ሚኒስተር ሱዳን ትማሊ ኣብ ዝሃቦ መግለጺ ነፋሪት ኢትዮጵያ ዶብ ጢሒሳ ኣብ ልዕላዊ መሬት ሱዳን ኣትያ ዝብል ክሲ ኣቕሪቡ። ካብዚ ኣስዒቡ እውን መንግስቲ ሱዳን ነቶም ካብ ክልል ኣምሓራ ተበጊሶም ናብ ሱዳን ዝኣትዉ ዕጡቃት ዝወሰድዎ መጥቃዕቲ ዓለም ለኻዊ ማሕበረሰብ ክኹነኑ ኣለዎም ዝብል መግለጺ ከም ዘውፅአ ድማ ይፍለጥ። እዚ ንክልቲአን ሃገራት ዘሰሓሕብ ዘሎ መሬት ልዕሊ 240 ሄክታር ዝሽፍን ልሙዕ መሬት ክኸውን እንከሎ ክልቲአን ሃገራት ነዚ መሬት ይግባኣኒ እዩ ዝብል ጠንቂ ዝተወልዐ ግጭት እዩ። እዚ ተወሊዑ ዘሎ ግጭት ብኣግኡ ምስ ዘይፍታሕ ናብ ዝኸፍአ ኩነታት ከምርሕ ከም ዝኽእል ሓደጋ ከም ዘሎ ድማ እቲ ዜና ይሕብር። ክቡራት ተኸታተልቲ መደብና ንሎሚ ዝተዳለወ ትሕዝቶ